ድምፂ አሰና እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ አሰና እዩ። እዚ ጽሑፍ ብኣብ ኤርትራ ዝነብር ዜጋ ዝተጻሕፈ እዩ። ምእንቲ ድሕነቱ ድማ ስሙ ዓቂብናይ ኣሎና። ናብ ዝኸበርካ ኢሳያስ፣ ትጋግየኒ ትኸውን ዘይተለልየኒ፣ ግን እቲ ኣባይ ዘሰዓብካየ በሰላ ከም ዘይርስዓካ ገይሩኒ። ካብ ንእስነተ ጀሚረ ዓበይቲ ኣሕዋተይ እናኽበርኩ ስለ ዝዓበኹ ንኽብሮምን ንኽብሪ ባህልናን ብምባል ስምካ እናጸዋዕኩ መልእኽተይ በዛ ቕልዕቲ ደብዳበ ክልእከልካ ወሲነ። ትፈልጥ ዶ እቶም ኣብ ትሕቲ ፍጹም መግዛእት ዝሳቀዩ ሰባት ኣረቓቑሓን ኣዘራርባን ስም ሓደ ኽልተ ኸም ዝርድኦም ኣሜሪካዊት ገጣሚት ክብርቲ ኦድሪ ሎርድ ግጥሚ ናይ ረሃዋ ኣይኮነን 1985 ኣብ ዝብል ጽሑፋ ከምዚ ትብል። ብግጥሚ ኢና ንሰምዮ ትብል ነቲ ዝተጠንሰ ሓሳብ ነቲ ገና ቅርፂ ዘይሓዘ ስም ኣልቦ ነቲ ንኽዓቢ ዝተሃንፀ ንኽውለድ ዓቕሊ ዘቕበፀ ሓሳብ ሃፊፉ ጸሪው ዝግሉ ግጥሚ ይወልድ። ሕልሚ ንፅንሲ ሓሳብ ይስርት፣ ስምዒት ንሓሳብ ዳሕርውን ንፍልጠት፣ ፍልጠት ናብ ምርድዳ ይመርሕ። ከምኡውን ኣነ ብስምካ እንድሕር ዘይጸዊዐካ ቅርፀ ግብርኻ ኣብ ቅድመይ ክረኣየኒ ኣይክእልን እዩ። ሓይሊ ብርዒ ካብ ሽቶል ዝበልሕ ምዃኑ ስለ ዝኣምን ትምኒተይ ነታ ኸም ዕንፀይቲ ዝደረቐት ልብኻ ተንኪፈ እንተለስለስክዋ እዩ። ንስኻ ብዛዕባ ብርዕን ሽቶልን ኣጸቢቕካ ኸም ትፈልጥ ኩሉ ዝርድኦ እዩ። ሽቶልካ ኣብ ስጋይ ዘሎ በሰላ፣ ብርዕኻ ብንእስነትካ ንሓንጎልና ዝበከሎ ናይ ንሕናን ዕላማናን መከራ ዘኸተልዎ ጸገማት ንኤርትራ ኣብ ክንዲ ንቕድሚት ንድሕርየት የንቈልቁል ኣሎ። ዘይከም ሎሚ ሽቶልካ ከምዚ ሕጂ ትቕርደና ዘለኻ እቲ ቐደም ብልሒ ብርዒ ጥራይ ኣኺሉካ ነይሩ። ትጋግየኒ ትኸውን ዘይተለልየኒ፣ ግን ኣባይ ዘሰዓብካየ በሰል ኣሎ ንኣኻ ዘይረስዓኒ። ተራኺብና ኣይንፈልጥን ተጋጢምና፣ ግና ዕላማኻ ቀኒዑልካ ኣብ ልበይ ዘይወፅእ ጽልኢ ኸም ዝሓድር ጌርካ። ኣብ ንእስነተይ ብመንገዲ ኽትሓልፍ እንከለኻ ቈልዑ በቲ ዘመስጥ ተፈታዊ ሽፋንካ ተሳሒቦም ይኽተሉኻን ባባ ኢሳያስ ኢሎም ይጽውዑኻን ከም ዝነበሩ እፈልጥ። እዚ ንወዲ ኸምዝን ተደሚሩ ኣብ ህዝብን ዓለምን ክውረየልካ ሓጊዙካን ኣፍሊጡካን። ምስቲ ን30 ዓመታት ሃገርና ነጻ ክትከውን ሰላም ክሰፍን ኢልካ ዝተቓለስካየ እንተደሚሩ ከምዝኣመሰለ መራሕስ ኢሎም መሲልዎም ኣብ ሓንጎለይ ዝመላለስ ሕቶ ኣለኒ። ሓደ ንእስነቱን ጉብዝንኡን ኣብ ቃልሲ ዝሰውኦ መራሒ ከመይ ኢሉ ግልብጥ ኢሉ ነዚ ኸማይ ዝኣመሰሉ ንኣሽቱ ዘለዓለማዊ ጉድኣትን በሰላን ዝኸትል ካልእ ድቃስ ዝኸልኣኒ ፍቕሪ ቤት ፍቕሪ ወላዲ ካብ ቤተሰበይ ዝቐሰምኩ ብምዃነይ ናይ ባዕለይ ቤት መስሪተ ክነብር ዘለኒ ሃረርታ እዩ። ንስኻ ግን ፍቕሪ ስልጣን ገባርን ሓዳግን ገይሩ ክሳብ ክንደይ ከም ዘባዕለገካ እርእ ኣለኹ። ትጋግየኒ ትኸውን ዘይተለልየኒ፣ ግን ኣባይ ዘሰዓብካዮ በሰላ ኣሎ ንዓኻ ዘይረስዓኒ። እንታይ ዓይነት ኣባዕላጊ ስልጣን እዩ ካብ ፍቕሪ ሃገር ናብ ጽልኢ ህዝባ ዘስገረካ? ንሃገረይ ደው ኢለ እናበልካ ኣብ ህዝባ እዚ ዘይበሃል ጽልኢ ዝሕደርካ እንታይ ዓይነት መራሒ እዩ ነዚ ዝፍጽሞ? ልዕሊ 360 ኤርትራውያን ኣብ ባሕሪ ኣብ ዝጠሓልሉ ግዜ እትውንኖ ማዕከና ዜና ኣፍሪቃውያን ስደተኛታት እዮም ኢሎም ዝዘርግሕዎ ዜና ምስ ሰማዕኩ ቀቢጸካ። ፕረዚደንተይ ምባል ኣሕፊሩኒ። ዓድን ዓውድን ከም ዘየብሎም ብሓጺሩ ስም ከም ዘይብሎም ተቖጺሮም።
ግጥሚ ኦድሪ ሎርድ ጽቡቕ ጌርካ ሒዝካዮ ዘይምስያም ከምዘ የለ ምቕጻር ኦድሪ ኣብ መጀመርታ ግጥማ ከምዚ ትብል ጽሬት ናብራና ንምምርማር እንጥቀመሉ መብራህቲ ነቲ ኸነመሓይሸ ንደልዮ ናብራዊ ለውጢ ወሳኒ እዩ በዚ መብራህቲ እዚዩ ኸዓ ሓሳብና ንመርሖ ኤርትራውያን ከምዚ ብዝኣመሰለ ንጹር መብራህቲ ተጠቒሞም ነቲ ዝኸተልካዮ ገሃነም ከም ዘጥፍእዎን ዝልውጥዎን ዓብ ተስፋ ኣሎኒ ለውጢ ምስ መጸ እቲ ብዕሸሉ ዘጸልመትካዮ ናብራ ኽበርህ እዩ ኤርትራውያን እቲ ዘይብተኽ መንፈሶም ደጊሞም ክተኽልዎ እዮም ካብቲ ኣዝዩ ዝገርመንን ዘሰንብደንን ከኣ ነቶም ብጾትካ ኸማኻን ምሳኻን ዝተቓለሱ ንሃገሮም ደሞምን ረሃጾምን ዘፍሰሱ ምእሳርካ እዩ ነዚ ተግባር ንኽርድኦ ገላቢጠዮ ብዅሉ ወገኑ እውን ርእየዮ ክርዳኣኒ ግን ኣይከኣለን ከምዚ ገይሩ መሰል ሰብ ዝግህዝ ግብርኻ መሰረት ክረኽበሉ ኣይከኣልኩን ስማዕ ኣባ መን ምዃነይ ንባዕለይ ጽቡቕ ገይረ ኣይለለኽዋን እምበኣር ካብቶም ባዕልኻ ዝፈጠርካዮም ጸላእትኻ ሓደ እየ ወዲ ድሩዕ ቈልዓ ኣቡነ ኣንጦንዮስ ጓል ሓጂ ሙሳ ሓብቲ ቤተ ወደድ ኣብርሃ ኣቦቶም ኣብ ጉድጓድ ዝዳጐንካዮም ሓብቲ ሸሪፎ ኣደታ ብንእሽታ ዝተገሰት ጓል ዓርኪ ዳዊት ጐረቤት ጀሽዋ መንፈስቶም ኵሎም ብዘይዕለቶም ዝሞቱ ዝሓደረኒ እየ ክጽሕፈልካ ዝደረኸኒ ሓደ ምኽንያት ጥራይ እዩ እንታይ ይፍለጥ ካብ ዘለኻዮ እንተተባራበርካ ብምባል እየ ኤርትራ ኣብዚ ብጺሕካያ ዘለኻ ኵነታት ክትጸንሕ ኣይቅበሎን ስለ ዝኾንኩ ትጋግየኒ ትኸውን ዘይተለልየኒ ግን ኣባይ ዘሰዓብካዮ በሰላኣሎ ንዓኻ ዘይርስዐኒ ነዛ ደብዳቤ ክጽሕፈልካ ክውጥን እንከለኹ ኣብ ክልተ ሓሳብ ተመቒለ በቲ ሓደ ወገን ነዞም ግዳይ ናይ ልጓም ዘይብሉ ስርዓት ከልዕል በልኩም ሓደ ጐነይ ከዓ ብዛዕባቶም ንሃገር ዝደኽሙላ ይሕሸኒ እናበልኩ ኸለኹ መርዲእ እዞም ክልተ ጀጋኑ ጥበለት ነዞም ክልተ ዓበይ ትፈልጦም እየ እዞም ክልተ ጀጋኑ ክምለኹ ዘይደልዩን ሓሳብ ዘይነበሮምን እዞም ክልተ ጀጋኑ ምንባሮም እናፈለጥኩ ብኦም ኣልዒለ ዝጽሕፈልካ ዘለኹ ደብዳበ ቅልዕቲ ክገብራ መሪጸ ከምኡ ውን ንኽብሪ ቡይ ሃይለን ሓጂ ሙሳን ክትከውን ኣወፈየ ኣለኹ ብዛዕባ ሃይለ ድሩዕ ገለገለ ኸዘክረካ ትዝክር ዶ ናይ ዩኒቨርሲቲ ትምህርቱ ኣቋሪጹ ንሃገሩ ኸም ተሰርዐ ንስኻ ጥራይ ኮይኮንካን ትምህርትኻ ዘቋረጽካ ነጻነት ኤርትራ ብጻዕሪ ዅሎም ደቃ ዝመጸ እዩ እንትርፎቶም ንኣሽቱ ዝነበርናን ኤርትራ ብስርሒት ኵሎም ደቃ እያ ነጻ ወፅያ ትገግየኒ ትኸውን ዘይተለልየኒ ግን ኣባይ ዘሰዓብካዮ በሰላ ኣሎ ንዓኻ ዘይረስዐኒ ኢሳያስ ኣብ መንጎኻን ኣብ መንጎቶም ቅድሜኻን ዝነበሩ ንጹሃት ኤርትራውያን ዝቐትሉ ዝነበሩን ኣመሓደርቲ ንምሳሌ እዞም ወዲ 93 ዓመት ኣምፅ ኣቢልካ ዝኣሰርካዮም ንጹሕ ዓበ ሰብ እቶም ኩሕትኦም ንደቆም ናይ እምነትን ትምህርትን ምርጫ ነጻነት እዩ ነይሩ ኣይትዝንግዖ እንትኸውን ሓጂ ሙሳ ህይወቶም ምሉእ ንዓዶም ዝወፈዩ ነጻነት ንኽትግበር ብዙሕ ዝፀዓሩን ዝያዳ ዅሉ ኸዓ ዓቕሞምን ገንዘቦምን ንድኻ ህዝቦም ዝገበሩን ዜጋ እዮም ነይሮም ኤርትራ ጥሜት ኣትዩ ብዝነበረሉ ግዜ ኢዶም ሒዝካ ንዝገበርዎ ልግሲ ኸተመስግኖም ይዝከረካ ዶም ኣብ ግዜ ጾመ ሮመዳን ምግቢ ተሰኪሞም ንእሱራት ከወፍዩ ትዝክሮ ዶ ከምዚ ንዝገበረ ሓላይ ሰቡ እንታይ ዓይነት ጭካነ እዩ ካብ ዝፈትውዎ ሰቦም ፈሊኻ ክሞቶ ዝገበርካ ትገግየኒ ትኸውን ዘይተለልየኒ ግን ከኣ ኣባይ ዘሰዓብካዮ በሰላ ኣሎ ንዓኻ ዘይረስዐኒ ርግጸኛ እየ ኸም ትፈልጥ ድርዕን ሓጂ ሙሳን ክሳብ ክንደይ ንሃገር ይሰርሑ ከም ዝነበሩ ክትርድኦ ዘለካ ግና ሕጂ እውን ስግኦም ኢናቐቢርናዮ እምበር መንፈሶም ምሳን ኣሎ ይሰርሑን ይቃለሱን ኣለዉ ነቲ ጨቋን ስርዓትካ ንምብርቋቕ ናይዞም ተባዓት ክልተ መራሕቲ ብስጋ ንምፍላይ ንቓልስና የዳኽሞ እዩ ኢልካ ተስፋይ ትግበር ስርዓትካ መዓልቱ እዩ ዝቖጥር ዘሎ ሰብ ኣኺልዎ ይለዓል ኣሎ ክትርዮ ኢኻ ትጋግየኒ ትኸውን ዘይተለልየኒ ግን ኣባይ ዘሰዓብካዮ በሰላ ኣሎ ንዓኻ ዘይርስዐኒ ካልእ እንተተረፈ እዚ መፋነዊ ቃላተይ ዘክር ፍጡራት ንዘለኣለም ኣይንነብርን ኢና ንኸደላ መዓልቲ ሎም ወይ ጽባሕ ትመጽእ ጨቋ ንኾንካ ካብ ምሟት ስውእ ኾንካ መኻዶ ኣይመሓሸን ኢሳያስ ብጽባሕ ዝበንን ሥልጣን ኣይትታለል ሓጂ ሙሳ ንዘለኣለም ዓይኖም ተዓሚተን እየን ግና ብኣሸሓት ዝቝጸራ ዓይንቲ ኤርትራውያን ከፊተን እየን ከይደን ንዕለት ዕርፈቶም ቅሩብ ዓመታት ንዝተርፎም ሓጂ ሙሳ መስዋእቲ ህዝቦም ጌርካዮም ከይሓሰብካሉ ንህዝቢ ኤርትራ እቲ ዝበለጸ መሳርዒ ኢኻ ኣዕጢቕካዮ እምበኣር ኤርትራውያን ካብ ጭቈና ንኽወፁ ቈሪጾም እዮም ዕምሪ ግዝኣትካ ባዕልኻ ስለ ዘሕጸርካ ብመስዋእቲ ስለ ዘዕጠቕካ ትጋግየኒ ትኸውን ዘይተለልየኒ
ግን አባይ ዘሰዓብካየ በሰላለው ንዓኻ ዘይረስዓኒ ግዳይ ጭካኔኻ ዘይጠራጠር ሕቡን ኤርትራዊ አቾፋ ቦሎ አቾፋ ቦሎ አቾፋ ቦሎ